مستيات بيتنا سلام تخاتلتي مستيات بيتنا كما يتوعدوا تمدسنا متيناكم علينا برخت عقبه كاب ايتوبيا ناب مستيات بيتنا زلاخو بزعباتي تمالي بدكتور ابي احمد بقنقه تغرينيا زقربه قال محتت املكيتو زصحفو صحف نابخوم كنقربينا سناي مكتتال ቀዳማይ ሚኒስተር ኢትዮጵያ በቋንቋ ትግርኛ ምስ ፋና ቴሌቪዥን ዝገበሮ ሙሉ ቃለ መሕትት ቀዳሕ ትሕስተኡ ትማሊ ኣብ ማዕከናት ዜና ኢትዮጵያን ማሕበራዊ ሚድያታትን ተዘርግሑ ይርከብ ኣብቲ ቃለ መሕትት እቲ ቀዳማይ ሚኒስተር ብዛዕባ ዝምድና ፌደራላዊ መንግስትን ውድብ ሕወሓትን ዝምልከት ብርክት ዝበሉ ሕቶታት ቀሪቡሉ ኣዓጋቢኡ ዝበሎ መልስታት ክህብ ፈቲኑ ኣሎ نلو من بقار تما تحستو نايتي اتقدم منستر بزعبا وشتاوي خونتات اتحقر زهابو بمغرب زسافح كفالقن ناتي بزعبا ايرتران زقرب اللحطو زهابو ملسي كال بقالو بمغرب تنتاني اوي تحستو اسنينا كنقرب لكمينا دكتر ابي احمد بزعبا حلو كونتات اقامات ايتوبيان تساتفو كل التقرائين بزملكت حساو كهب ابي زقرب اللحطو ህዝብ ትግራይ ኣብ ፖለቲካ ኢትዮጵያ ክሳተፈሉ ዘይክእል ኣብነት ከምዚ የለ ከምዚ ኣምን ብምግላጽ ኣብ ኩነታት ኢትዮጵያ ብሓፈሽኡ ሰለስተ ጸገማት ከምዘለዉ ተዛሪቡ እዞም እቲ ቀዳማይ ሚኒስተር ሰለስተ ቀንዲ ጸገማት ኢሉ ዝቐመጦም ቀዳማይ ምስ ለውጥን ባህርያት ለውጥን ዝተሓሓዙ ጸገማት ካልኣይ ምስ ርክብ ውድብ ብልጽግናን ውድብ ሕወሓትን ዝተሓሓዙ ጸገማት ከምኡ ድማ ሳልሳይ ኣብ መንጎ ህዝቢ ኢትዮጵያ ኣፈላላይ ክፈጥሩ ዝደልዩ ወገናት ዝፈጥርዎ ጸገማትን እዮም ኣብ መንጎ ውድብ ሕወሓትን ብልጽግናን ዘሎ ጸገማት ብዝምልከት እቲ ቀዳማይ ሚኒስተር ዝሃቦ መግለጺ ካብቲ ናይ ቅድሚ ሕጂ ዝሃቦ ካብ ጸውዒት ኩናት ፈሊኻ ዘይረአ መግለጺ ዝፍለ እዩ ነይሩ ንሱ ንጎንፂ ዝጽውዕን ዝቐስቀስን ኣግባዕባዒ መልእኽትታት ዝሃበን ዘመሓላለፈን ባዕሉ ክነሱ ኣብቲ ትማሊ ዝወፅእ ቃለ መሕተቱ ግን መልሓሱ ዓጺፉ ከምዚ ዝስዕብ ምባል ተዛሪቡ ኣብ መንጎ ውድብ ሕወሓትን ብልጽግናን ዘሎ ፍልልይ ናይ ኣደባባይ ሓቂ ኮይኑ ማንም ዝግንዘቦ እዩ የለን ክትብል ኣይከኣልን እቲ ኣብ መንጎዞም ክልተ ውድባት ተፈጢሩ ዘሎ ሽግር ክፍታሕ ኣለዎ ዝብል እምነት እዩ ዘለኒ ብልጽግና ምስ ሕወሓት ኮፍ ኢልና ብምይያጥ ተፈጢሩ ዘሎ ሽግር ናይ ምፍታሕ ድሌት ኣለና ብትዕግስትን ብዘተን ክፍትሑ ኣለዎም ዝብል እምነት ኣለኒ ኣብ ውሽጢ ሕወሓት ብጎነፅ ነገራት ናይ ምፍታሕ ድሌት ዘለዎም ውሕዳት መራሕቲ ከም ዘለዉ እግንዘብ ነዞም ናብ ጎንፂ ዝደፋፍኡ ህዝቢ ትግራይ ከም ቀደሙ ዓገብ ክብሎም ክኽእል ኣለዎ ኢሉ ምስ ሞት ኣርቲስት ሃጫሉ ሁንዴሳ ተተሓሒዙ ኣብ ልዕሊ ሜድያታት ትግራይ ዝተወስደ ናይ ምዕፃው ስጉምቲ ብዝምልከት እውን ሕቶ ቀሪብሉ ነይሩ እዩ እቲ ቀዳማይ ሚኒስተር ኣብ ዝሃቦ መልሲ እዚ ናይ ምዕፃው ስጉምቲ ምስቲ ናይ ሃጫሉ ሞት ተተሓሒዙ ንምርግጋእ ዝተወስደ ግዜያዊ ስጉምቲ ደኣ እምበር ቀዋሚ ከምዘይኮነ ብምጥቃስ ኣብዘን ሜድያታት ዝተረኣየ ሽግር ብሓፈሽኡ ኣብ መንግስታውያን ዘይመንግስታውያንን ሃይማኖታውያንን ሜድያታት ዝርአ ሓፈሻዊ ሽግር ምዃኑ እዩ ዝዛረብ ጎኒ ጎኒ ሕቶ ምዕፃው ሜድያታት ብደረጃ ፌደራል ምስሊ ትግራይ ንምብልሻው ዝሰርሓ ሜድያታት ብዝምልከት ሕቶ ቀሪቡሉ እኳ እንተነበረ ኣብ ነቲ ሕቶ ዕሽሽልዎ ክሓልፍ መሪፁ ብሰንኪ ኮቪድ-19 ክናዋሕ ብዛዕባ ዝተወሰነሉ ሃገራዊ ምርጫ ኢትዮጵያ ምስ ሕወሓት ኣብዚ ጉዳይ እዚ ተፈጢሩ ብዛዕባ ዘሎ ምፍሕፍሓትን ብዝምልከት እውን ሕቶ ቀሪብሉ ነይሩ ሕቶ ጋዜጠኛ ህዝቢ ትግራይ መራሕቱ ምምራፁ ክፍኣት ኣለዎ ድዩ ዝብል ዶክተር ኣብ ኣብ መልሱ ከምዚ ዝስዕብ ብምባል ምላሽ ይብሉ ነይሩ ኣብ ኣድላይነትን ግድነትን ምክያድ ምርጫ ኣፈላላይ ዘለና ኣይመስለንን ሕወሓት ይኹን ብልጽግና ንውሳኔ ምክሪ ቤት ፌደሬሽን ተኣዚዙ ክሰርሕ ጽቡቕ እዩ ዝብል እምነት ኣለኒ ምርጫ ኣብ ውሽጢ ሓደ ዓመት ዝካየድ ክነሱ ክልላዊ መንግስቲ ትግራይ ሚልዮናት ሰሊዑ ምርጫ ከካየድ የምባሉ ዝገርም እዩ ኮቪድ-19 ናይ ትግራይ ስግኣት ኣይኮነን ማለት ድዩ ወይ እውን ዘመናዊ ሕክምናን መድሃኒትን ስለ ዘለና ጸገም የብሉን ማለት ድዩ ብሎጂክ ክትሪኦም ከለኻ ንምርድኡ ኣፀጋሚ እዩ ዝበለ ዶክተር ኣብ ወሲኹ መንግስቲ ትግራይ ሚልዮናት ኣውፂኡ ምርጫ ካብ ዝገብር 2-3 ጉድጓድ ማይ ዘይኩዕት ይብል ኣብዚ ጉዳይ እውን እንተኾነ ኣብ ክልል ትግራይ ምርጫ ከካየድ ምስ ዝውስን ፌደራላዊ መንግስቲ ዘየዳግም ውሳኔ ከም ዝወስድ ከም ዘይተዛረበ ከምቲ ልሙድ ቃንኡ ብምቕያር ፌደራላዊ መንግስቲ ኣብ ክልላዊ ጉዳይ ኢዱ ከምዘይእቱ ከምዚ ዝስዕብ ምባል እዩ ክምጉድ ፈቲኑ
ሕወሓት ንኻልኦት ስልጣኑ ከረክብ ስለ ዝደለየ ድዩ ምርጫ ክገብር ደልዩ ምርጫ ብዝብል ድራማ መሊስካ ሕወሓት ንምምፃእ ዝግበር እንተኮይኑ ንምንታይ ሓደ ዓመት ፀኒሑ ምስ ሙሉእ ኢትዮጵያ ዘይገብሮ ካብዚ ወፃኢ ግን ፈደራል ኣብ ናይ ክልል ጉዳይ ኢዱ ኣእትዩ ኣይፈልጥን ሕጂ እውን ከምኡ ኣይክገብርን እዩ ኢሉ ክቡራት ተኸታተልቲ መደባት መስትያት ቤትና ካብዚ ብምቕፃል ብዛዕባ ኤርትራ ዝቐረበ ሕቶን ኣብ ዝሃቦ መልስን ቃል ብቓሉ ብከምዚ ዝስዕብ ነቕርቦ ሕቶ ጋዜጠኛ ምስ ኤርትራ ዝተጀመረ ፖለቲካውን ቁጠባውን ርክብ ጠጠው ክብል ክኢሉ ጠጠው ዝበለሉ ምክንያት ድማ ብፍላይ ናይ ትግራይ ቁጠባ ንምጉዳእ እዩ ተባሂሉ ይሕሰብ ከመይ ትሪዮ ንስኻ ዶክተር ኣብ ርክብ ኤርትራን ኢትዮጵያን ድሕሪ መሪር ውግእ ናይ ኣሳት 20 ዓመታት ኣብ ድቃስ ፀኒሑ ዝነበረ እዩ ስለዝኾነ እውን ድሕሪ ነዊሕ ድቃስ ዝተበራበረ ርክብ ኢልካ ክትወስዶ ትኽእል ን20 ዓመታት ኣይነበረን ካብኡ ወፂና ኢና ንጅምሮ ዘለና እዚ ድሕሪ ናይ 20 ዓመታት ድቃስ ዝተበራበረ ርክብ ከመይ ክኸውን ከም ዝኽእል ግምት ምውሳድ ፅቡቕ እዩ ዝኸውን ኣብዚ እዋን እዚ ፅቡቕ ዲፕሎማስያዊ ፀጥታዊ ርክባት ኣለና ብቁጠባ እውን ተርኢኻ ናይ ቴሌፎን ኣገልግሎት ኣለና ናይ ኣየር ትራንስፖርት ኣለና ካልኦት ቁጠባዊ ነገራት እውን ብሓባር ንምስራሕ ጀሚርና ኢና ዘለና እዚ ድማ ቀስ እናበለ ናብ ዝለዓለ ብርኪ ክበፅሕ ከም ዝኽእል ይኣምን ይመፅእ እውን ዝብል ተስፋ እዩ ዘለኒ ርክብ ኢትዮጵያን ኤርትራን ካብ ቅኑዕ ድሌት ተበጊስካ እቲ ርክብ ክሕይል ምድላይ እዚ ሰናይ ድሌት እዩ ዝመስለኒ ግን ነቲ ፀገም ክፈትሑ እናኽኣሉ ንኣስታት 20 ዓመታት ዘይከኣሉ ሰባት ኣብ 2 ዓመት ንዝረኸብናዮ ዓወት ከነኣእሱ ግቡእ ኣይኮነን ግቡእ ኣይመስለንን እዚ ብስራሕ ዝመፀ ባዕልኻ ዘይከኣልካዮ ነገር ካልእ ሰብ ሰሪሑ እናረኣኻ ኣነኣኢስካ ምንም ከም ዘይገበረ ጌርካ ምዝራብ ፅቡቅ ኣይኮነን ንምንታይ እንተልካ ኩሉ ዓለም ዝፈልጦ እዩ ንዝኾነ ናይ ዓለም ፖለቲካዊ ውድብ ረኺብካ ብዛዕባ እዚ ጉዳይ እንተሓቲትካ ዝኾነ ሰብ ክነግረካ ይኽእል ንምንታይ መሲሉካ ኣብ ኤሮጳ ዘለዎ ሃገራት ፈቲኖም ኣይከኣሉን ኣሜሪካ ፈቲና ኣይከኣለትን ብዙሓት ሃገራት ኣፍሪቃ ፈቲነን ኣይከኣላን እዚ ኣብ 2 ዓመት ዝተረኽበ ዓወት ናይ ሰላም ዓወት ከነኣእሱ ግቡእ ኣይኮነን ዝብል እምነት ኣለኒ ይገርመኒ እውን ንምንታይ ከምኡ ይግበር ይብል ኩሉ ግዜ እቲ ርክብ ክሳብ ክንዲዚ ንትግራይ ዝጠቅም ኢልካ እንተ ኣሚንካ ክሳዕ ክንዲዚ ዝጠቅም እንተኮይኑ ንምንታይ ን20 ዓመታት ዘይፈታሕካዮ ኣበይ ነርካ ንምንታይ ሱቕ ኢልካ ሕቶ ኸተልዕል ይግባእ ኢለ እየ ዝኣምን ሓቂ ንምዝራብ እቲ ርክብ ልክዕ ከምቲ ንህዝቢ ኢትዮጵያ ክጠቅም ዝኽእል ንሓውና ህዝቢ ኤርትራ እውን ዝጠቅም ክኸውን ኣለዎ ሱቕ ኢልካ ናይ ትግራይ ጥቕሚ ዝበሃል ተፈልዩ ዝርአ ነገር ኣይኮነን ንሓውና ህዝቢ ኤርትራ ይጠቅም ንዓና እውን ይጠቅም ካብ ሰላም ኩሉ እዩ ዝጥቀም ኢልካ ክትሓስብ እምበር ንዓይ ንምጉዳእ ኢልካን ዝተፈለየ ጥቕሚ ከም ዘለካ ጌርካ ምዝራብ ብዙሕ ዝጠቅም ኣይመስለንን ረብሓ ህዝቢ ኢትዮጵያ ካብ ረብሓ ህዝቢ ትግራይ ፈላሊኻ ክትሪኦ ኣይትኽእልን ኢትዮጵያ ክትጥቀም እንተኮይና ትግራይ እውን ትጥቀም ትግራይ ዝጥቀም እንተኮይኑ ናይ ኢትዮጵያ ጥቕሚ እውን ይሕሎ ፈሊኻ ትግራይ ጥራሕ ትጥቀም ወይ ትጉዳእ ዝብል ገምጋም እውን ክሰርሕ ዝኽእል ነገር ገይረ ኣይወስቶን ንዓና ጥራሕ ድማ ኣይኮነን ንሓዊ ህዝቢ ኤርትራ በዚ ጥቕሚ እዚ ናይ ባዕሉ ብፅሒት ናይ ባዕሉ ተራ ከም ዘለዎ እውን ክትኣምን ይግባእ ዝብል እምነት እዩ ዘለኒ እቲ ርክብ ናይ 2 ሃገራት ርክብ ብምዃኑ ናይ ፈደራል ስልጣን ምዃኑ እውን ከስምረሉ ይግባእ እዚ ኣብ ሕገ መንግስትና ተቐሚጡ እዩ ዘሎ ናይ ፈደራል ስልጣን ካብ ዝበሃል እቲ ሓደ ምስ ካልእ ሃገራት ዝግበር ዲፕሎማስያዊ ርክብ ብመንግስቲ ፈደራል ከም ዝስራሕ ክፍለጥ ይግብኦ ብሓፂሩ ካብቲ ርክብ ዝርከብ ዝኾነ ጥቕሚ ንህዝብታት ክልቲኦም ንሃገራት ክልቲኦም ንመንግስትታት ክልቲኦም እምበር ንህዝቢ ትግራይ ጥራሕ ኣይኮነን ኩሉና ካብ ሰላም ጥቕሚ ኣለና ዝብል እምነት ሒዝካ ጉድኣት እንተሃልዩ እውን ንኩሉ ይጎድእ እምበር ፈላሊኻ ንትግራይ ጥራሕ ኢልካ ክትወስድ ዝከኣል ኣይኮነን ዝኾነ ኮይኑ እቲ ርክብ ኣብ ቅኑዕ መስመር ኣብዝሓሸ ብርኪ ከም ዘሎን እናዓሞቐ ከም ዝኸይድን ከረጋግፅ ይፈቱ ብወገን ኤርትራ እውን ድሌት ኣሎ ብወገን ኢትዮጵያ እውን ድሌት ኣሎ እዚ ቀስ ኢሉ ግዜ ወሲዱ እምነትና ፍልጠትና እናዓበየ ብዝሓሸ መንገዲ ኣብ ሓዊ ህዝቢ ኤርትራን ኢትዮጵያን ዘሎ ርክብ ኣብ ዝለዓለ ደረጃ ክበፅሕ ይኽእል እዩ ዝብል እምነት ኣለኒ ኣብ ግቡእ ግዜኡ ድማ ናብ ዝለዓለ ደረጃ ከም ዝበፅሕ እውን እምነት ኣለኒ ኣብ ቀረባ ናብ ኤርትራ ከይደ ነይረ ምስ ፕረዚደንት ኢሳያስ ኮፍ ኢልና ተዘራሪብና ኣለና ብፍላይ ኣብ ልምዓትን ብርክት ዝበሉ ኣብ 2 ሃገራት ዝተመርኮሰ ዝሓሰ ደረጃ ናይ ምስራሕ ድሌት ብክልቲኡ ወገን ስለ ዘሎ
ركبنا أب كربا أوان إن حشن إن عبين إخيدا لوز بالأمنة يزلني دكتور أبي نتي أبي كرتشحن عصر شمونتن أمونغ إرتان إيطوبيان استقبرا ناي سلام سممع كابنويح نايد كاس عمتات كمز تبارا برقيرو كقلتهم فتانو زقرمي لكعي كابز حلف عصر عمتات أمونغ إرتان إيطوبيان زنبرا زمدنا دحر ممتع أبيين نايلو تبولوتيكون كالي مسلي كحز ترائيه እዚ ስማው ዝኾነ ናይ ሰላም ተዋስኦ ሒዝዎ ዝመፀ ቁጠባዊ ዲፕሎማሲያዊ ምዕባለታት ኣሎ ኢልካ ምዝራብ ግን ካብ ፖለቲካዊ ሃልኪ ዝሓልፍ ዝኾነ ይኹን ዋጋ ዝወሃቦ ኣይኮነን እቲ ንውሕዳት ኣዋርሒ ተኸፊቱ ዝነበረ ዶብ ክልቲአን ሃገራት ኣብዚ ሕጂ እዋን ተዓፂው ከም ዝርከብ ማንም ዝፈልጦ ሓቂ እዩ እዚ ካብ ዝዕፆ ናብ ካልእ ዓመቱ ዝገማገም ዘሎ ዶብ ንምፍትሑ ብክልቲኡ መንግስትታት ዝተገብረ ፃዕርታትን ዘምፅኦ ፋይዳን ብዝምልከት ኣብዪ ኣይተዛረበን እቲ ኣብ መንጎ ክልተ ሃገራት ኣብ 2018 ተፈጢሩ ዝተባህለ ሰላም ናብ ዕርክነት ውልቀ መላኽ ኢሳያስን ኣብይን ክቕየር ዝተፀበዮ ውሕድ ነይሩ ክኸውን ይኽእል እዩ ኣብ መንጎ ኤርትራን ኢትዮጵያን ተኸቲሙ ዝተባህለ ናይ ሰላም ስምምዕ ግን ካብ ዝነበሮ ናብ ዝኸፍአ ኩነታት የንቆልቆል ምህላው ኣብ ፀፅባሕ ዝገሃር ዘሎ ሓቂ እዩ ኣብይ ን20 ዓመታት ክፍታሕ ዘይከኣለ ሽግር ፈቲሐዮ ኢሉ ዝንየተሉ ነገር እንታይ ምዃኑ ንምርድኡ ሕርበት ይብለካ ኣመንጎ ትንሱ ዝዛረበሉ ዘሎ ዝሓለፈ 20 ዓመታትን ኣመንጎ ዝሕጂ ዘሎ ዝምድና ክልቲአን ሃገራትን እንታይ ፍልሊ ስለ ዘሎ እዩ ዶባት ሽዑ ዕፁው ነይሩ ሕጂ እውን ተዓፅዩ ይርከብ ኣመንጎ ወያነን ህግደፍን ዝነበረ ምትፈናን ሕጂ እውን ከም ቀደም እዩ ዘሎ እኳ ደኣ ብዝኸፍአ መልክዑ እዩ ዝቕፅል ዘሎ እቲ ተኸፊቱ ዝበሃል ዘሎ ናይ ነፋሪት ጉዕዞ እውን እንተኾነ ነቲ ፓስፖርት ሕልሚ ዝኾኖ ዝበዝሐ ክፋል ህዝቢ ኤርትራ ኣይንታዩን እዩ ከምቲ ማሊ ሎሚ እውን ኤርትራውያን መንእሰያት ብዘሰንብድ ቁፅርታት ሃገሮም ገዲፎም ይስደዱ ኣለው ካልእ ይትረፍ ኣብይ ድሕሪ ሰላም ኣብ ውሽጢ ኢትዮጵያ ተዓቂቦም ዝርከቡ ብዝሒ ኤርትራውያን ስደተኛታት ብዝምልከት ኣብ ዝቐረበሉ ሕቶታት መልስታት ኣይሃበን ኣብይ ምስ ውልቀ መላኺ ተዓራሪኹ ዘምፆ ለውጢ እዚ ኣብ 2 ዓመታት ኣብ ኤርትራን ኣብ ኢትዮጵያን ዝተረኣየ ምዕባለታት ብቑዕ ምስክርነት እዩ ሰላም ብተግባር ኣብ ዘይተረኣየሉ ህሞት ሰላም ኢልካ ምዝራብ ካብ ክውንነት ንላዕሊ መለለይ ናይቶም ካብ ቃንዛ ህዝቢ ፖለቲካዊ ፀወታ ዘገድሶም መራሕቲ እዚ ዞባ እናኾነ ይመፅእ ኣሎ ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ እዚ ክሰምዖ ፅናሕኩም እዩ ነይሩ ፅባሕ ብኻልእ መደብ ክንራኸብ ኢና ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ Oh,